عزوز سلامتنا تقبلوا نايزا زينا تقرنيا 24 يوتيوب شانل تخطاتلتي كما يتصنحوا نلوم على الزحارنا يوم زيناتات بخمس الساعة كغرب يوم حابيركم ناتصنحوا بريزيدنت أمريكا دونالد ترامب نتا مونغو إثيوبيان ግብጽን ዘሎ በጉዳይ ግድብ ህዳሴ ዝተፈጠረ ምስሓሓብ ክሽምግል ከም ዝደሊ ገሊጹ ኣሎ ትራምፕና ፕሬዚደንት ግብጽ ዓብዱልፈታህ አልሲሲ ኣብ ዝጻሓፎ ደብዳቤ ኣብ ሞንጎ ኢትዮጵያን ግብጽን ዘሎ ማያት ፈለግኒል ናይ ምክፋል ሕቶ ዝፈጠሮ ምስሓሓባትን ሓንሳብን ሓዋሩን በሓላፍነት ንምፍታሕ ድልው የክብል ኣፍሊጡ ኣሎ ሃገሩ ነቲ ምስሓሓብ ንምፍታሕ ትገብሮ ጻዕርታት ክትቅጽል ምዃናውን በቲ ትሩዝ ዝተባሃለ ገጽ ማሕበራዊ መራኸቢታት ሓቢሩ ኣሎ البريزيدنت بعرب عبد الصحاف ودبدابة بريزيدنت عبد الفتاح السيسي أمونغو إسرائيل حماسن تقصدهم نبال نتعاطوا تران نتعب زوازل تتاون سبعون كلولاون عم مفتح زلوا وجده وتيتها مريحنا بزبل نيدو إثيوبيا مهنا تعب قدب هداسة كابت جمرات حزام السودان قبطن كتقاطعوا ثاني حياة ግብጽ ኢትዮጵያን ሱዳንን ኣብ ዝሓለፈ 14 ዓመታት ብዛዕባ ፈለግኒል ስምምዕ ከገብራ ጸኒሐን እኳ እንተነበራ ክሳብ ሕጂ ግን ሰለስቴን ሃገራት ዝዓግብ ሰፊሕ ስምምዕ ክብጽሕ ኣይተኻኣለን እታ ካብ ኣፍሪካ ብበዝሒ ህዝባ ኣብ ካልኣይ ደረጃ እትርከብን 120 ሚልዮን ዝህዝባ ኢትዮጵያ ነቲ ብ5 ቢልዮን ዝወደአ ግድብ ከም ሕምረት ቁጠባዊ ዕቤታ ጌራያ ትርዮ ግብጽ እቲ ግድብ ንዓለም ለኻዊ ስምዓት ዝተሓሰብ ብምዃኑ ደርቀን ዕለቕለቐን ከስዕብ እኳ እንተበለት ኢትዮጵያ ግን ነዚ ትነጽጎያ እታ መወዳእታ ናይ ዝሓለፈ ዓመት እተዛዘመ ኣብ ኢትዮጵያ ዝርከብ ዓቢ ግድብ ህዳሴ ልዕሊ 5000 ሜጋዋት ኤሌክትሪክ ከምንጩ እዩ ትራምፕ ኣብ ስልጣን ኣብ ዝጸንሐሉ እዋን ምስ ሰለስቴን ሃገራት ብዛዕባ ግድብ ህዳሴን ተኸታታሊ ዝርርብ ገይሩ እኳ እንተነበረ ብዛዕባ ቀንዲ ነጥብታት ግን ኣብ ስምምዕ ኣይበጽሐን ግብጽን ሱዳንን እትፈለግኒል ዝርከባ ዓቢ ግድብ ህዳሴ ኢትዮጵያ ነተን መብራቃዊ ተፋሰስ ኒል ዝርከባ ሃገራት ናይ ነዊሕ ግዜ ስጋት ከም ዘምጽእ በተደጋጋሚ ገሊጸን እየን ትራምፕ ሆና በደብዳቤው ሃገሩን ጉዳይ ግድብ ህዳሴ ክትፈትሖ ከም ትደሊ ብምግላጽ ኣብዚ ዞባ እዚ ዋላ ሓንቲ ሃገር ንሃብቲ ፈለግኒል ብውልቂ ክትቆጻጸሮን ንጎረባብ ተኸታስን የብላን ኢሉ ወሲኹውን ኣነን ጉጅለይን ፈለግኒል ንግብጽን ህዝባን ዘለዎ ረብሓ ነርዶይና ክብል ኣብ ማሕበራዊ መራኸቢታቱ ኣስፊሩ ኣሎ ኣብ ዓለምና ካብ ዝተራእዩ 8 ኩናታት ደው ከም ዘበለ ዝዛረብ ትራምፕ እታ ሞንጎ ኢትዮጵያን ግብጽን ዘሎ ምስሓሓባት ሓደ ካብ ምዃኑ ይጠቅስ ትራምፕ ጥዑይ ቴክኒካዊ ፍልጠትን ፍትሓውን ግልጽን ዝርርብ ምስ ናይ ሓይልታት ናይ ኣሜሪካ ናይ ምቁጽጻርን ምትሕብባርን ግደ ምስ ኩለን ሃገራት ተፋሰስ ኒል ነባሪ ስምምዕ ክንበጽሕ ንኽእል ኢና ዝብል እምነት ኣለኒ ክብል ኣብ ደብዳቤው ኣስፊሩ ኣሎ ወሲኹ ድማ ኣብ እዋን ድርቅን ነዊሕ ዓመታት ኣብ ዝህሉ ነቕፅን ናብ ግብጽን ሱዳንን ትጽቢት ዝግበረሉ ማይ ክመጽእ ከምኡውን ኢትዮጵያ ብዙሕ ኤሌክትሪክ ከተምንጩ ከኸላን ገለ ካብዚ ድማ ናብ ግብጽን ሱዳንን ከቐርብ ወይ ክሸይጥ ይኽእል እዩ ይብል እቲ ፕሬዚደንት ኣብ ዝጻሓፎ ደብዳቤ ኣብ ግድብ ህዳሴ ዘሎ ግጭት ንነዊሕ እዋን ዝጸንሐ ዞባዊ ርግኣት ዓብዪ ሻቕለት ምዃኑ ይሓቢሩ ኣብ ማእኸላይ ምብራቕን ኣፍሪካ ነባሪ ሰላም ንምምጻእ ክዓይን ከለኹ ነቲ ኣብ ልዕሊ ግድብ ህዳሴ ኢትዮጵያ ዘሎ ዘይምስምዕማዕ ንምፍታሕ ቀንዲ መደበ ኢሉ እቲ ናብ ፕሬዚደንት አልሲሲ ዝተጻሓፈ ደብዳቤ ናብ ፕሬዚደንት ኢትዮጵያ ታዬ አጽቀሥላሴ ኣዛዚ ሰራዊትን ኣቦ መንበር ሉዓላዊ ቤት ምኽሪ ሱዳን ዓብዱልፈታህ አልቡርሃንን ኣብቲ ዞባ ጽልዋን ዘለዎም ልዑል ስዑድ ዓረብ መሐመድ ቢን ሳልማንን ፕሬዚደንት ሕብራት ኢሚራት ዓረብ መሐመድ ቢን ዛይድን ተላኢኹ እዩ ኣሜሪካ ኣብ ሞንጎ ክልቴን ሃገራት መዓዝ ዝርርብ ከም እትጅምር ኣይተፈለጠን መንግስታት ግብጽን ኢትዮጵያን እውን ዛጊድ ብዛዕባ እቲ ደብዳቤ ዝኾነ ርእይቶ ኣይሃቡን ዘለዉ كم ديلن كله وايت هاوس تمال عربنا أبالات نايت دحر كينات نزكير محدرة غازا زكتاتل كل فاهجرا بانل كم زفلت أتجليتو فلوتات أبالات فتسام كوميتي بورد سلام مينستر قدات وصاة تركيا كان فيدان لعلواي دبلومات قطر علي توادي حلاف السلاح قبسي حسن راشدن مينستر هجرا متحبار إمارات عرب ريم آل شاهيمن قدما مينستر عباي بريطانيا نبر توني بليرن يركبوهم محواس فلوتات سبب سلطان قطرن تركن إن إسرائيل قبل علتاب غازا استخايد كينات أزين زنغفا هجرات يورشلم كحرقات تخلو زلو وانتخون جنة عبور حتى كمتين حماس تخصدهم مبال نخسمع معنا ممان زلو وبعقوم زقل ترامب ربحا خم زلو وزريبل فتسامي شماغل دمانة بتمساسة لحدش بانل فلسطينيين تكنوقراطات زحقوا فيها قراو كوميتي من محدار غازا ككتاتل انتخون دمان دك غازا مسرتاو اغلغلوتنا مهاب حلافነት ዝስከሚዩ ኣብ ትሕቲ ቦርድ ሰላም ዝተባሃለ ብትራምፕ ዝምራሕ ፓነል መራሕቲ ዓለም ዝሰርሕ ኮይኑ ኣሜሪካ ኣብ ዝቕጽሉ መዓልታት ክትገልጾ ዕላማ ከም ዘለዋ ተገሊጹ እዩ ይኹን እምበር ቦርድ ሰላም ዝያዳ ምሳሌያዊ ተራ ክጻወትን ፈጻሚ ሽማግለ ድማ ከም ሰራሒታዊ ቅልጽሙ ኮይኑ ከገልግልን እዩ ብዘይካዛ ፈጻሚ ሽማግለ ዘገልግሉ ፍሉይ ልኡኽ ኣሜሪካ ስቲቭ ዊትኮፍ ላዕለዋይ ሓጋዚ ትራምፕ ጃሮድ ኩሽነርን ዋና ኣካይዲ ስራሕ ኣፖሎ ግሎባል ማናጅመንት ማርክ ሮዋን እስራኤላዊ ጶጶርሳዊ ነጋዳይ ያኬር ጋባይ ኣተሓባባሪ ሰብኣዊ ሓገዝ ሕብራት ሃገራት ነበር ሲግሪት ካግን ልኡኽ ሕብራት ሃገራት ኣብ ማእኸላይ ምብራቕ ነበር ኒኮላይ ሞላዲኖቭን ክኾኑ እዮም
እዚ ከም ዲሉን ከሎ ኣብ ክልል ኣምሓራ ኣብ ኣኼባ ምምሕዳር ብሄረ ዋግ ኽምራ ዝተሳተፉ ኣብ ልዕሊ ዝነበሩ ኣባላት ምልሻ ብዘጋጠመ መጥቃዕቲ ድሮን ብውሕዱ 36 ሰባት ከም ዝሞቱ ኣመሓደርትን ሰራሕተኛ ጥዕናን ነበርትን ንቢቢሲ ኣረጋጊጾም። በቲ መጥቃዕቲ 16 ሰባት ከም ዝቆሰሉን ኣብ ውሽጢ እቲ ማዕስከር ዝነበረ ኣጽዋርን ከም ዝዓነወ ምምሕዳር እቲ ወረዳ ዝሓበረ ኮይኑ ኣዛዚ ሰራዊት እቲ ከባቢ ድማ እቲ መጥቃዕቲ ጌጋዮ ከም ዝበለሉን ይቕረታ ከም ዝሓተተውን እዩ ምምሕዳር እቲ ወረዳ ነበርትን ገሊጾም። እቲ መጥቃዕቲ ድሮን ሐሙስ ንግሆ ኣብ ምምሕዳር ብሄረ ዋግ ኽምራ ወረዳ ሰሓላ ሰየምታ ኣብ ዝርከብ ማዕስከር ምልሻ ዝተፈጸመ ምዃኑ እውን ሓሙሽተ ምንጭታት ንቢቢሲ ከም ዝሓበሩ እዩ ቢቢሲ ኣብ ጸብጻቡ ኣስፊሩ ዘሎ። እቲ ካብ ርእሰ ከተማ እታ ወረዳ ምሻሃ ወፂኡ ኢሉ ዝርከብ ሰፋ ድልድል ኣብ ዝተባህለ ከባቢ ዝርከብ ማዕስከር ካብ ኩናት ትግራይ ኣትሒዙ ማእኸል ምልሻታት ኮይኑ ከም ዝጸንሐ ነበርቲ ዝገለጹ ኮይኖም እቲ ማዕስከር መኽዘን ኣጽዋርን መዕረፊ ሓይልታት ጸጥታን እውን እዩ። ነበርቲ ከም ዝበልዎ እውን እቶም ኣብኡ ዝዓስከሩ ኣባላት ምልሻ ኣብቲ ከባቢ ዝንቀሳቐሱ ሓይልታት ፋኖን ኣብቲ ወረዳ ንኸይኣትዉ ዝከላኸሉ እዮም። ሓለፍቲ እቲ ወረዳ ንቢቢሲ ኣብ ዝሃብዎ ሓበሬታ እውን እቶም ምልሻታት ኣብ እዋን እቲ መጥቃዕቲ ኣብቲ ማዕስከር ኣብ ዝርከብ ሜዳ ብኣዛዚኦም መምርሒ ወሃቦምን ቁርሲ ይበልዑን ምንባሮም ዝሓበሩ ኮይኖም ሰለስተ ነበርቲ እቲ ወረዳ እውን እቶም ምልሻታት ኣብ ቁርስን ኣኼባን ከም ዝነበሩ ኣረጋጊጾም እዮም። ከም ዲልን ከሎ ቀዳማይ ሚኒስተር አብይ አሕመድ ትማል ኣብ ዝተኻየደ ዋዕላ ፋይናንሳዊ መዓል ኣብ ኢትዮጵያ ኣብ ዝሃቦ መደረ ኣብ ዘዋን ብደረጃ ዓለም ዝፍጸም ዘሎ ጂኦፖለቲካዊ ወጥርን ግጭትን ኢትዮጵያ ዕድል ክፈጥር ከም ዝኽእል ኣመላኺቱ ኣሎ። እቲ ቀዳማይ ሚኒስተር ኣብ መደረ ዓለም ኣብ ዝተፈላለዩ ቦታታት ትመቓቐል ከም ዘላ ብምጥቃስ ኢትዮጵያ ኣብ ዝኹነታት ንረብሓ ቀዳምነት ከም ዘለዋ እዩ ኣስሚሩሉ። እቲ ቀዳማይ ሚኒስተር ስራሕና በቲ ኩሉ ክፍተትን ዘይምርድዳእን ሓሊፍና ዕድላት ሙሳድ እዩ ዝበለ እንትኾን ተገራጨውቲ ውድባት እንተሃልዮም ክዓርቕ ከም ዝፍትን ብምጥቃስ እውን እቲ ግጭት ኣድላይ ኮይኑ ግን ኢትዮጵያ ሃገራዊ ረብሓ ከተረጋግጽ ከም ዘለዋ እዩ ኣመላኺቱ። ክባሱ ዝደልዩ እንተሃልዮም በጃኹም ኣይትቃለሱ ምቅላስ የድልን እዩ ባህሊ እየ ዝበለ እቲ ቀዳማይ ሚኒስተር እንተተቓሊሶም እውን ንቀይሕ ባሕሪ ክኸውን ኣለዎ ብምባል ንቀይሕ ባሕሪ ዘለዎ ህርፋን ገሊጹ ኣሎ። ሓደ ዓርኩ ብዛዕባ ስጋት ናዕቢ ዓለም ከም ዝሓተቶ ዝገለጸ እቲ ቀዳማይ ሚኒስተር ኢትዮጵያ ብዛዕባ ምጥፋእ ሰላም ዓለም ብዙሕ ክትጭነቕ ከም ዘይብላ ገሊጹ ኣሎ። ዓለም ሰላም ኣብ ዝነበረትሉ እዋን እንታይ ጌራትልና ኣብ ዘይተናወፀትሉ እዋን ተጠቒምና ብኡኽን ጉዳይና ኢልና ካብኦም ንላዕሊ ክንጭነቕ የብልናን ክብል እውን እዩ አብይ አሕመድ ገሊጹ ዘሎ። እቲ ቀዳማይ ሚኒስተር ኣህጉራዊ ጉዳያት መብዛሕትኡ ግዜ ኣብ ረብሓ ምዕራባውያን ጥራሕ ዘተኮረ ምዃኑ ብምምልኻት ነዚ ድማ ከም ኣብነት ቀዳማይን ካልኣይን ውግእ ዓለም ጠቒሱ ኣሎ። ውግኣቶም ኩናት ዓለም ጥሜቶም ናይ ዓለም ጥሜት እዩ ምስኦም ዘይኮነ ነገር ካልኣዊ ዝበለ አብይ አሕመድ ኢትዮጵያ ካብ ናይ ገዛ ርእሳ ደቀባት ርእየቱ ዓለም ተመርኪሳ ክትጓዓዝ ከም ዘለዋ ኣጉሊሑ ኣሎ። እቲ ቀዳማይ ሚኒስተር ወሲኹ ሓይልታት ዓለም ክባእሱ ወይ ክትዓርቑን ከለዉ እቲ ረብሓን ጉድኣትን ናታቶም ምዃኑ ብምግላጽ ኢትዮጵያ ንሃገራዊ ረብሓ ኣብ ምሕላው ጥራሕ ክኸውን ከም ዘለዎ መልእኽቶም መሓላሊፉ ኣሎ። ብኻልእ ወገን ድማ ንመንግስታት ኢትዮጵያን ኤርትራን መጠንቀቕታ በፂሕዎም ኣሎ። እቲ መጠንቀቕታ ድማ ካብ ሕብረት ኤውሮጳ ዝተለኣኸ ኮይኑ እቲ መልእኽቲ ድማ ናይ ክልቴን ሃገራት መንግስታት ንኽዕገሱ ዝሓትት መልእኽቲ እዩ። ብርግጽ ብተደጋጋሚ ዓለም ለኻዊ መጠንቀቕታታት ዝበፅሖም መንግስታት ኢትዮጵያን ኤርትራን ኣብ ናይ ኩናት ዳርባ ቃላት እናቐጸሉ ዝርከቡ ኮይኖም ሕብረት ኤውሮጳ ዘሕለፎ ናይ መጠንቀቕታ መልእኽቲ እውን ነዚ ዘመልክት ኮይኑ ኣሎ። ብምኽንያት ቀይሕ ባሕሪ ኣብ መንጎ ኢትዮጵያን ኤርትራን ዝተፈጠረ ወጥሪ ንኽሃድእ እቲ ሕብረት ዘተሓሳሰበ ኮይኑ ምክትል ዋና ጸሓፊ ጉዳያት ወፃኢ ሕብረት ኤውሮጳ ዝኾነ ኦላፍ ስኮንግ ንጋዜጠኛታት ኣብ ዝሃቦ መግለፂ እውን ኣብ መንጎ መንግስታት ኢትዮጵያን ኤርትራን ዘለዉ ዘይምርድዳእን ብዲፕሎማስያዊ መዳይ ተዝፍትሑ ዝብል ሓሳብ እዩ ኣቕሪቡ ዘሎ። እቲ ዞባ ኩናት ሰልችዎ ኣሎ ክብል እውን ዝገለጸ ኮይኑ ክልቲኦም ሓይልታት ጸገማቶም ብዲፕሎማስያዊ መንገዲ ንኽፈትሑ እውን እዩ ጸዊዑ ዘሎ። እዚ ከም ዲልን ከሎ ጉጅለ ፍሉይ ልኡኽ ንጉስ ሳልማን ድማ ናብ ኣስመራ ምብጻሕ ከካይድ ከም ዝኾነ ተገሊጹ ኣሎ። ብመሰረት ሓበሬታ ኣልስዑድያ መልእኽተኛታት ወራሲ ዓረት ንግስነት ስዑድ ዓረብ መሐመድ ቢን ሳልማን ኣብ ዝመጽእ ወርሒ ናብ ከተማ ኣስመራ ብምኻድ እቲ ኣብ ስዑድ ዓረብ ፕረዚደንት ኢሳያስ ኣፈወርቂ ምስ መሐመድ ቢን ሳልማን ኣብ ኣገዳሲ ጉዳያት ቀርኒ ኣፍሪካን ቀይሕ ባሕርን ዝተዘራረብሉ ጉዳይ ኣገዳሲ ጉዳይ ንምዝታይ ምስ ፕረዚደንት ኢሳያስ ኣፈወርቂ ክራኸቡ ከም ዝኾኑ ተገሊጹ ኣሎ። ብኻልእ ወገን ድማ ኣሃዱታት ሓይሊ ባሕሪ ኤርትራን ኣሃዱ ወሃቢ ደገፍን ጸጥታን ርግኣትን ገምገም ቀይሕ ባሕሪ ንምሕላው ዓሊሙ ኣብ ፖርት ሱዳን ምንቅስቓሳት ይካየድ ኣሎ ክብል ኣልባድ ኒውስ ሓቢሩ ኣሎ። ብመሰረት ኣልባላድ ዝተረኸበ ሓበሬታ ሓይሊ ባሕሪ ኤርትራ ዘመናውን ናይ ውግእ መራኸብን ዓጢቑ ኣሃዱ ወሃቢ ደገፍ ከበድቲ ተጽዋራት ኣብ ገማግም ፖርት ሱዳን ምንቅስቓስ ይካየድ ከም ዘሎ ተፈሊጡ። ዕላማ እቲ ምንቅስቓስ ብቐንዱ ንጉዳይ ግርጭት ሱዳን ተጠቒሞም ንጸጥታን ሰላምን ቀይሕ ባሕሪ ኣብ ሓደጋ ዘእቱ ዘይሕጋዊ ምንቅስቓሳት ቃርሰንትን ሽበራውያን ባእታታትን ከምኡውን መዝመስቲ ናይ ወፃኢ ሓይልታት ምትእትታዋት ንምግታእ ምዃኑ ክፍለጥ ተኻኢሉ እዩ።
እዚ ከምዚ ኢሉ እንከሎ ኣብ ቬንዙዌላ ብዝተፈጸመ መጥቃዕቲ ሓይልታት ኣሜሪካ 47 ወተሃደራት ቬንዙዌላ ከም ዝተቐተሉ ሚኒስትር ምክልኻል እታ ሃገር ዘፍለጠ እንትኾን እዚ መጥቃዕቲ እዚ ነቲ ንዓመታት ኣብ መንጎ ክልቲአን ሃገራት ክካረር ዝጸንሐ ፖለቲካዊ ምሰሓሓብ ናብ ወተሃደራዊ ግጭት ዘሰጋገረ ዓቢ ፍጻመ ኮይኑ እዩ ዝርከብ። እቲ ሚኒስትሪ እቲ መጥቃዕቲ ሉዓላውነት ሃገር ዝደፈረን ዘይሕጋዊ ተግባርን ምዃኑ ብምግላጽ ንኣሜሪካ ብትሪ ኾኒንዋ ኣሎ። ኣሜሪካ ብወገና ነዚ መጥቃዕቲ ዝምልከት ወግዓዊ መግለፂ ክሳብ ሕጂ እኳ እንተዘይሃበት እቲ ኩነታት ግን ኣብዚ ዞባ ዓቢ ናይ ጸጥታ ስጋት ፈጢሩ እዩ ዝርከብ። ኣብዚ ሕጂ እዋን ቬንዙዌላ ወተሃደራዊ ሓይላ ኣብ ዝለዓለ ናይ ድልውነት ደረጃ ከም ዘቐመጠትን ማሕበረሰብ ዓለም ነዚ ድፍረትን እዚ ክኹንኖን ጻውዒት ተቕርብ ዘላ እንትትኾን እዚ ምዕባለ እዚ ድማ ኣብቲ ዞባ ሓድሽ ናይ ኩናት ወጥሪ ክኸፍት ከም ዝኽእልን ተንተንቲ እናጠንቀቑ እዮም ዝርከቡ። بخالو وجن دما أبزو بقى بحرن قرن أفريقيا عبد جيوبوليتيكال لو تخم تزغل وسانة 5 تقليتو سعود عرب نسقبت سوماليان حدش وتهدراو كيدان مفتار لعلو درجة زت تكايد مهلا زت تقلت أنتخون زت مرات زي بفلا بقى بحرن قرن أفريقيا زلوا تصتتان مرققة كمون نكم باب المندب زبلو استراتيجيكاو مسمرات بحرن محلا وزعلم مخانو تحبير له زي سقمت زي أبزو وشمت عرب زلوا مسححابا أما برا أفريقيا زر زلوا وددرن نوسخاو زمت زلوا وانزت العالم تخون بفلاي سوماليا مس حبرات إمارات عرب دحر زقات أمام السحاب حجنا بسعود عرب زيادة تقرب مهلا زر ملكة مخانو تتصاب دي جنزب بتوسخي سعود عرب انقبصن أب كم يمن السودان زبلو زواو قجت زلوان متحبار الناس في عوزر كبان تخونا إذا حدش من سوماليا زقبر زلو تهدراو كيدان دما أب تزوب حدشني حيلي ميزان مفتار زعلم مخانو تنتنتي قلتو أب موداتا أب كلهم حرا دما حدا العلوى أمرارحة منقستي إثيوبيا كمستقاتل تقليد صلو أب كلهم حرا زوبا سمين شوا كنتيوا كتما دبر سينا زخونا أيتوان دمسيقن مامويت مالو بعطوقات من الواتهم بفانكو خان زغل بستتكوسلو طيت كمستقاتل تسمعوا تحابريتا زقاوحا بيت صحفة كوميونيكيشن منقستتا كتما خوينو اتمتقعتي أمنا يسرح ساعات أب بيرو نهالو كمستفت سمايو تقليد صلو